እስኪ ካብ ዘለናዮ ክንትስእ ኢና እሞ ንኽብሪ ቃል እግዚኣብሔር። ጎይታ እዩ። እግዚኣብሔር ጓሳየይ እዩ ዝጎድለኒ፣ ኣብ ልሙዕ ሻኻ ናብ ዝዓርፈሉ ማይ ንሱ ንነብሰይ ምእንቲ ስሙ ኢሉ በትርኻን ምርኩስካን ብሩባሩባ ድነመት እንተኸድኩ ኣብ ቅድሚ ገጽ ጸላእተይ ንርእሰይ ጽውዐይ ሳህልን ምሕረትን ኩሉ ዕድመይ ኣብ ቤት እግዚኣብሔር። ኣሜን፣ ኣሜን። ሃሌሉያ። ክብሪ ሃብዎ ነቦኹም። ሃሌሉያ፣ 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 ሃሌሉያ። ሬባ ዳናማ ሺዳዳባን ቶሮዶሎሎሎሎቦሲያ ክራዳላላላባንዶ። እስኪ ነመስግኖ ንእግዚኣብሔር ከም ቃሉ ዝገብር ኣምላኽ። ሃሌሉያ። ሎማዓንቲ እግዚኣብሔር ብወዱ ብኢየሱስ ክርስቶስ ገይሩ ኢኻ ዝበለካ ቃል ክፍጸም እዩ። ኣሜን። ኢኻ ኢሉ ተስፋ ቃል ዝሃበካ ኣምላኽ እሙን እዩ። ሃሌሉያ። ኢኺ ኢሉ ተስፋ ቃል ዝሃበክ እግዚኣብሔር እሙን እዩ። ኣሜን። ሃሌሉያ፣ ሃሌሉያ። እስኪ ኩላትና ንጸባበዮ፣ ኩላትና ንጸሊ፣ ብመንፈስ ንኹን። ኣይትሕለፈኒ ሎማዓንቲ ንበሎ። ሓንቲ ቃል ትምጻእ ናብ ህይወተይ ንበሎ። ሃሌሉያ፣ ሃሌሉያ፣ ሃሌሉያ። ሓንቲ ቃል፣ ሓንቲ ቃል፣ ሓንቲ ቃል ተዛረብ ንስኻ በልዎ። ደምን ስጋን ጸጥ ክብል እግዚኣብሔር ብቓሉ ገይሩ ክመጽእ ናባና ኣሕዋተይ። እግዚኣብሔር ብቓሉ ገይሩ ክመጽእ ናብ ህይወትና። ኣሜን። ተዛረበኒ ክሰምዓካ፣ ሓለፋ ኩለዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ተዛረበኒ ክሰምዓካ፣ ሓለፋ ኩለዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ተዛረበኒ ክሰምዓካ፣ ሓለፋ ኩለዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ዘላለማዊ ቅዱስ እግዚኣብሔር ኣምላኽና፣ በዚ ረፍዲ እዚ ድማ ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና፣ ንውድሰካ ኣሎና። ብርግጽ እግዚኣብሔር ንስኻ ጓሳና ስለ ዝኾንካ፣ ኣብ ልሙዕ ሻኻ ስለ ተውዕለና፣ ናይ ዕለት እንጌራና በብእዋኑ ስለ ትህበና፣ ብየሱስ ክርስቶስ ስም ክብሪ ንህበካ ኣሎና። ሕጂ ድማ ደቅኻ ኩልና ነቲ ንስኻ ዘዳለኻዮ መኣዲ ክንበልዕ ተቐሪብና ኣለና እሞ፣ ንመኣድኻ ባሪኽካ ቆሪስካ ክትበና ብኢየሱስ ክርስቶስ ስም ንጸለይ። ንቓልካ ብመንፈስካ ኣብ ማእኸልና ክትገልጾ ብጎይታ ብኢየሱስ ክርስቶስ ስም ንጸልይ ኣሎና። ኩሎም ደቅኺ ካብ ቃል ኣምላኽ ዝተምሃሩ ክኾኑ እዮም። ሰላም ደቅኺ ድማ ዓብዪ ክኸውን እዩ ተባሂሉ ተጻሒፉ ኣሎ እሞ፣ ካባኻ ክንመሃር መጺና ኣለና፣ እግዚኣብሔር ተዛረበና። ካባኻ ክንሰምዕ መጺና ኣለና፣ እግዚኣብሔር ድምጽኻ ልቐቆ ናባና። ብጎይታ ብኢየሱስ ክርስቶስ ስም ክብርኻ ኣብ ማእኸልና ይለቐቕ። ጸጋኻ ኣብ ማእኸልና ይለቐቕ። ቅብኣትካ ኣብ ማእኸልና ይገለጽ። ሓይልኻ ኣብ ማእኸልና ይገለጽ። ኢድካ ኣብ ማእኸልና ትገለጽ። ሃዲእና ንቓልካ ከይንሰምዕ ዝጻብኣና ዘበለ ኩሉ ሓይሊ ጸልማት ድማ ብኢየሱስ ክርስቶስ ስም ንኣስር ኣሎና። ብጎይታ ብኢየሱስ ክርስቶስ ስም ስልጣን ንኣስሮ ኣሎና። እግዚኣብሔር ኣእምሮ ኩሉ ብመንፈስካ ክትገዝኦ እጽልይ ኣለኹ። ልቢ ኩላትና ብመንፈስካ ክትቆጻጸሮ እጽልይ ኣለኹ። ምዝራብን ምስማዕን ብመንፈስካ ብጸጋኻ ይኹነልና። ብየሱስ ክርስቶስ ቅቡእ ሽም። ኣሜን። የሱስ ክርስቶስ ጎይታ እዩ። ከመይ ቀኒኹም? ደሓን ዶ ቀኒኹም? ክብሪ ንእግዚኣብሔር ኣምላኽና ይኹን። ዋው፣ ምሳይ ኮንኩም ኢኹም ትሰብኩ ሓራይ። የሱስ ክርስቶስ ጎይታ እዩ። እግዚኣብሔር ብመዝሙር ገይሩ ክዛረበና ጸኒሑ። እግዚኣብሔር ይመስገን። ኣሜን። ኣምላኽ ሲ ብመዝሙር ገይሩ እንታይ ክገብረና ጸኒሑ? ክዛረበና ጸኒሑ። እግዚኣብሔር ይባረኽ። ኣነ ሓደ ነገር ኣሚነ ኣለኹ ሕጂ። ኢኻ ዝተባህለልካ ቃል ኣብ ህይወትካ ክፍጸም እዩ። ኣሜን። ኢኺ ዝተባህለልኪ ቃል ኣብ ህይወትኪ፣ ኣሜን። ነቲ ኢኻ ዝተባህለልና ተስፋ ቃል ክንኮኖ ኢና ተጸዊዕና። እግዚኣብሔር ይባረኽ። ሃሌሉያ። ሃዋርያ ጳውሎስ ኣብ ቀዳማይ ቆሮንጦስ 8ይ ምዕራፍ ፍቕዲ 6 ከምዚ ኢሉ፣ ንኣና ኩሉ ካብኡ ዝኸውን ኢሉ፣ ንሕና እውን ንእኡ እንኸውን ሓደ ኣምላኽ ኣቦ ኣለና ኢሉ። ኩሉ ካብኡ ዝኸውን፣ ንሕና እውን ብእኡ ጌርና ንእኡ እንኸውን ሓደ ጎይታ ኣለና፣ ንሱ ድማ የሱስ ክርስቶስ ኢሉ። እግዚኣብሔር ይመስገን። ኣሜን። ኣብዚ ክፍሊ ጽሑፍ እዚ ሃዋርያ ጳውሎስ እቲ ዝኾነልና ዘበለ ኩሉ ሲ ካብኡ ከም ዝኾነ፣ ካብ መን? ካብ የሱስ። እግዚኣብሔር ይባረኽ። ካባና ዝኾነ ምንም ነገር ከም ዘየለ፣ ከምቲ ዮሃንስ ኢልዎ ዘሎ፣ ኩሉ ብእኡ ኮነ፣ ብዘይ ብእኡ ዝኾነ ነገር ድማ የልቦን ተባሂሉ ከም ዝተጻሕፈ፣ ነገር ኩሉ ብሩኻት ካብኡ እዩ ኮይኑልና። ኣሜን። ተባሪኸ ንብሎ ነገር እንድሕር ሃልዩ፣ መሊእለይ ንብሎ ነገር እንድሕር ሃልዩ፣ ነገር ኩሉ ጸቢቑ፣ ነገር ኩሉ ቀኒዑሎ ንብሎ ነገር እንድሕር ሃልዩ፣ ቅብኣቱ በዚሑለይ ኣንጀርቢበ ንብሎ ነገር እንተ ደኣ ሃልዩ፣ ኩሉ ካበይ እዩ? ኩሉ እስኪ በሉ። ካብኡ እዩ። ኣሜን። ስለዚ ብሩኻት ጳውሎስ ይነግረና ኣሎ። ምንጪ በረኸትና፣ ምንጪ ጽቡቕና፣ ምንጪ ሰናይና፣ ምንጪ ኩሉ ዓይኒ ማያትና መን እዩ? ኣታ ተዛረቡ። እግዚኣብሔር እዩ። ሃሌሉያ። ነቲ ኩሉ ምንጪ ዓይኒ ማያትና ዝኾነ እግዚኣብሔር እስኪ ክብሪ ሃብዎ ሓንሳብ። ሃሌሉያ። ክብሪ ይግብኦ እግዚኣብሔር። ኣሜን። ምንጪ ኩሉ ዓይኒ ማያትና እግዚኣብሔር እዩ። ንጳውሎስ ግን ሓቶ ነይረ ኣነ። መጽሓፍ ቅዱሰይ ከንብቦ ከለኹ እናሓተትኩ መልሲ እናሰማዕኩ እየ ዘንብብ። እግዚኣብሔር ይባረኽ። ሓቶ ነይረ ክብለኩም ከለኹ ረኺበ ኣይኮንኩን ሓቲተዮ። ኣሜን። ኣይ ዊሽ እንተ ዝረኽቦ ነይረ። እግዚኣብሔር ይባረኽ። ሓቲተዮ። ስለምንታይ እዩ ኩሉ ብእኡ ኮይንልና ዝብል ሕቶ ምስ ሓተትክዎ ሲ ኣብታ ጥቕሲ በቲ ዝኾነልና ኣቢልና ሲ ንኡ መታን ክንከውን። ኣሜን፣ ኣሜን። በቲ ዝኾነልና ኣቢልና ሲ ንኡ መታን ክንከውን። ኣሕዋተይ፣ ኩሉ ካብኡ ዝኾነልና ንሕና ድማ ንዕኡ መታን ክንከውን። እግዚኣብሔር ይባረኽ። ሎማዓንቲ ብምልኣት ንኡ ኮይንና ኢና ክንወጽእ። ኣሜን። ነቲ ዝኾነለይ እስኪ በሉ። ክኾኖ ካብ እግዚኣብሔር ጸጋ ተቐቢለ ኣለኹ። ኣሜን። ዝሓለፈ እዋን ዝጀመርናዮ ትምህርቲ ናብኡ እየ ክኣቱ። መእተዊ ክኾነኒ ግን ካብቲ ዝኾነልና ገለ ሒደት ክዛረብ እየ ንድሕሪት ምልስ ኢለ። ገለ ቁሩብ እግዚኣብሔር ይባረኽ። ኣዝዩ ብዙሕ እንዲ ኮይንልና ካብኡ ኩሉ እውን ኢልና ኣሎ። እቲ ቀዳማይ ዝዓበየ ዝሓለፈ እዋን ክንመሃሮ ከለና ምድሓን ካብ መን እዩ ኮይንልና? ካብ ክርስቶስ። ኣሕዋተይ፣ ገለ ነገር ዘመክሕ ከይህልወና፣ ገለ ነገር እዚኣ ሓጊዘ እዚኣ ደጊፈ ከይንብል፣ ምድሓን ካብ ግብሪ ከም ዘይኮነ፣ ብእምነት ብጸጋ ከም ዝደሓንና፣ ንሱ ድማ ውህበት ኣምላኽ ከም ዝኾነ፣ ግደና ምቕባል ጥራይ ምዃኑ ርኢና ነርና። እግዚኣብሔር ይባረኽ። ነገር ግን ኢልና ነርና፣ ሽዑ ካብ ምልኣቱ ጸጋ ኣብ ልዕሊ ጸጋ ዝተቐበልና ምድሓን ጥራይ ክንቅበል ኣይኮነን። ኣብዛ ምድሪ እዚኣ ክንነብር ከለና ናይ እግዚኣብሔር ባህሪ እናንጸባረቕና፣ ኣሜን፣ ተማቐልቲ ኣምላኻዊ ባህሪ ምዃንና ቃሉ ነጊርና ስለ ዘሎ፣ እቲ ቃል ናይ እግዚኣብሔር ባህሪ ከነንጸባርቕ፣ ግፍዕን ዓለማዊ ትምኒትን ክሒድና፣ ብጽድቂ፣ ብምርዛን፣ ብህድኣት፣ ብኣምልኾ ክንነብር፣ ኣሜን፣ እቲ ጸጋ እንታይ ይገብረና እዩ? የኽእለና እዩ ኢልና ኔርና። ተወሳኺ እንታይ ርኢና ኔርና? ኣብዛ ምድሪ እዚኣ ከም ኣጋይሽ፣ ከም መጻእተኛታት ኮይንና ክንነብር ከለና፣ ንዝገጥመና ተጻብኦ ኩሉ ንስዕረሉ፣ ተልእኾና ክንፍጽም ብብቕዓት ዝገብረና ኣጽዋራት ድማ ተዋሂብና ኢልና ኔርና። ኣሜን። ካብቲ ዝተዋሃበና ኣጽዋራት ደሙ ሂብና ኢልና ኔርና። ሳላ ደም እቲ ገንሸል፣ ሳላ ቃል ምስክሮም እንታይ ገበሩ? ሰዓርዎ። ንጸላኢ ንስዕረሉ ደሙ ተዋሂብና፣ ሰይፊ ኣብ ኢድና ኣጨቢጥና፣ ናይ ስሙ ስልጣን ክንጥቀመሉ ስሙ ሂብና፣ ቅብኣቱ ሂብና፣ ብመንፈሱ ድማ ሓይሊ መሊእና። ስለዚ ኢልና ኔርና ሽዑ፣ እግዚኣብሔር ኣብዚ ናይ መወዳእታ ዘመን በቲ ብክርስቶስ ኣቢልና ተመሊእናዮ ዘለና፣ በቲ ብክርስቶስ ኣቢልና ረኺብናዮ ዘለና መንነት፣ ኣሜን፣ ጽድቂ፣ ቅድስና፣ ብእኡ ክንግለጽ፣ ሓደ፣ ተልእኾና ክንፍጽም ተመሊእናዮ ዘለና፣ ተቐቢልናዮ ዘለና ውህበታት ጸጋ ድማ ካብ ውሽጢ ንደገ ክወጽእ፣ እግዚኣብሔር ክኸብር፣ ብኡ ክንግለጽ ካባና ትጽቢት ይገብር እግዚኣብሔር። ኣሜን። እዚ ናይ እግዚኣብሔር ትጽቢት ካብ ነፍሲ ወከፍና ኣሕዋተይ። ምኽንያቱ ኣብ ዘለዋውያን 10ይ ምዕራፍ ፍቕዲ 3 ክዛረብ ከሎ እግዚኣብሔር ባዕሉ ከምዚ ኢሉ፣ በቶም ዝቐርቡኒ እንታይ ክገብር እየ ኢሉ? ክቕደስ እየ ኢሉ። ኣብ ቅድሚ ኩሎም ኣህዛብ ድማ እንታይ ክኸውን እየ? ክኸብር እየ ኢሉ። እግዚኣብሔር ይባረኽ። እግዚኣብሔር ብህይወትካ ሓሊፉ ክቕደስ፣ ብህይወትካ ሓሊፉ ክቕደስ፣ ናይ እግዚኣብሔር ክብሪ ብህይወትና ሓሊፉ ክግለጽ። ኣሜን ዶ? እግዚኣብሔር ክኸብር፣ ንሕና ድማ ክንባረኽ፣ ኣምላኽ ብኡ ክንግለጽ ትጽቢት ይገብረልና ኣሎ ብሩኻት። እቲ ዝገርመኩም ግን እግዚኣብሔር ጥራይ ኣይኮነን ትጽቢት ዝገብር ዘሎ። ፍጥረት ኩሉ ምግላጽ ደቂ ኣምላኽ እንታይ ይገብር ኣሎ? ይጽበ ኣሎ። ኣሜን። እዚ ዘመን እዚ እስኪ በሉኒ፣ በቲ ኣምላኽ ዝሃበኒ ማንነት ዝግለጸሉ ዘመን እዩ። ኣሜን። እግዚኣብሔር ይባረኽ። ስለዚ ኢልና ኔርና፣ በቲ ኣምላኽ ዝሃበና ማንነት ክንግለጽ እንድሕር ኮይኑ፣ ናይ እግዚኣብሔር ነገር፣ ናይ እግዚኣብሔር ግደ ንኣና ምምላእ እዩ። ናትና ግደ ድማ ኣሎ እዩ። ኣሜን ዶ? ግደና ኢና ንምሃር ኔርና። እታ ቀዳመይቲ ካባና ትድለ ኢልና፣ መን ኣሎ ዝነግረኒ ዝዝክር? ቅድሚ ሓደ ወርሒ ምዃኑ እዩ። ቀዳመይቲ እታ ካባና ዝድለ፣ ዋይ ክትነፍዑ። ጎይታ ይባረኽ። ምዝካር ኣቢኹማ? ኣይኮነትን። ምእዛዝ ጽቡቕ ኢልካ ኣለኻ፣ ግን ኣይኮነትን። እታ ዝተምሃርናያ ቀዳመይቲ፣ ዋው፣ ምፍላጥ ኢልና ኔርና። ምፍላጥ፣ ቀዳመይቲ ምፍላጥ። ምኽንያቱ ኣብቲ መንፈሳዊ ዓለም ዘይፈለጥካዮ ነገር፣ ዘይተረዳእካዮ ነገር፣ ዘይረኣኻዮ ነገር ክትወርሶ፣ ናትካ ክትገብሮ ኣይትኽእልን ኢኻ። ከምኡ ኮ ኢሉ እግዚኣብሔር ኣብ ኢሳያስ ክዛረብ ከሎ፣ ኣነ እግዚኣብሔር ብስምካ ዝጸዋዕኩኻ መናገፊኻ መታን ምዃነይ ክትፈልጥሲ ኢሉ፣ ኣብ ስውር ዝተሓብአ፣ ኣብ ጸልማት ዝተቐመጠ ስውር ሃብቲ ክህበካ ኢሉ። እግዚኣብሔር ይባረኽ። ዝተሰወረ ነገር ኣሎ ነይሩ። ንዘመናት ዝተሰወረ ምስጢር ኣምላኽ ብወዱ ብኢየሱስ ክርስቶስ ኣቢሉ ስለ ዝተጋህደ፣ ምስጢር ምፍላጥ መንግስቲ ኣምላኽ ንመን ተዋሂቡ? ንዓና። ስለዚ ናይ መንግስቲ ኣምላኽ ምስጢር ከምቲ ዝግባእ ክንፈልጦ ይግባኣና። ቀዳመይቲ ፍልጠት ኢልና ነይርና። ሃዋርያ ጳውሎስ ነጊርና፣ ብዛዕባ እቲ ውህበታት ጸጋሲ ብዘይ ፍልጠት ክትኮኑ እንታይ ይገብርኒ ኢሉ? ያ፣ ብዘይ ፍልጠት ክንከውን ጽቡቕ ኣይኮነን፣ ምፍላጥ የድልየና። ቀዳማይ ኣስሚርናሉ ነይርና። ካልኣይ ከ መን ነግረኒ በሉ። ቀዳማይ ደይፈለጥኩማ ዶ? ናብ ካልኣይ? ጽቡቕ መልሲ እዩ ክትምልሲ ዘለኺ። እግዚኣብሔር ይባርኽኪ። ግዜኻ ምጥቃም መልሲ እዩ። ሽዑ ግን ከምኣ ኢለ የመሃርኩም። ቅድስና ኢለ ነይረ። እግዚኣብሔር ይባረኽ። ኣሜን። ኣብቲ ውሽጥኻ ዘሎ ክቡር ነገር ክወፅእ ክግለጽሲ ብቅድስና ምንባር ኣገዳሲ ነገር ኢልና ነርና። እምበር ኣብዚ ናይ መወዳእታ ዘመን ጨካናት ኮይንና፣ ቆራጻት ኮይንና፣ ቀባጻት ኮይንና፣ ናይ እግዚኣብሔር ኣቕሓ ክብሪ ኮይንና ክንግለጽ ቅድስና ከም ዘድልየና ድማ ርኢና ነርና። እግዚኣብሔር ይባረኽ። ንሎሚ ሳልሳይ ኢና ክንመሃር፣ ብምስትውዓል ስምዑ። እግዚኣብሔር ይባረኽኩም። ኣሜን ኣሜን። ያ እንታይ ከዓ ተባብዓኩም መስለኩም? እግዚኣብሔር ባሪኽና ኣሎ ብኩሉ ነገር። ኣሕዋትና የቐምጥዎ ኣለዉ ኣብቲ ክስታይ። ናብኡ ከይድና እቲ ሰንበት ንምሃሮ ትምህርቲ ኩሉ፣ ሰሙን ምሉእ ሲ ግዜ ዝረኸብናዮ ደጊምና ክንሰምዖ ጽቡቕ። እግዚኣብሔር ይባረኽ። ኣሜን። ዋ ሎማዓንቲ ተገላጊልና ኢና ክንወፅእ ካብ ናይ ሰንበት ተመላለስትን ካብ ናይ ሰንበት ኣማኒ ምዃንን ግልግል ክኸውን እዩ ሎማዓንቲ። ኣሜን ኣሜን። ሸውዓተ መዓልቲ ብሰሙን ክንመላለስ ዝግባአና። እግዚኣብሔር ይባረኽ። ባርታ ናይ ሎማዓንቲ ንምሃራ ድማ ትግሃት እያ ትብል። ትግሃት ሮሜ 12፣ ፍቕዲ 11፣ ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ከንታይ ግበሩ? ኣገልግሉ። ንእግዚኣብሔር ከተገልግል እንድሕር ኮንካ ብመንፈስ እንታይ ክትከውን ኣለካ? ክትቃጸል ኣለካ። ብመንፈስ ክትቃጸል እንድሕር ኮንካ ኸ? ክትተግህ ኣለካ። ትህጊት ኣርሒቕካ ክትተግህ ኣለካ። ካልእ ፎርሙላ የለን ኣሕዋተይ። ላዕልን ታሕትን ኣይንበል፣ ኣይንድከም። ብመንፈስ ክንቃጸል እንድሕር ኮይኑ፣ ብመንፈስ ክንነድድ እንድሕር ኮይኑ፣ መንፈስ እናመላእና ሓይሊ ክንድልብ እንድሕር ኮይኑ ትግሃት የድልየና እዩ። እፈልጥ እየ ኣብ ስራሕና ትጉሃት ኢና ብጣዕሚ። ኣብቲ መንፈሳዊ ነገር ድማ ከምኡ የድልየና ኣሎ ማለት እዩ። እግዚኣብሔር ይባረኽ። በዚ ርእስቲ እዚ ክልተ ኣብነታት ኢና ክንርኢ። እቲ ቀዳማይ ኣብነት ኣብ ሓድሽ ኪዳን ኣሎ፣ ካብ ሃዋርያ ጳውሎስ ክንመሃር ኢና። እቲ ካልኣይ ኣብነት ድማ ኣብ ብሉይ ኪዳን ካብ ነቢ ኤልሳዕ ክንመሃር ኢና። እግዚኣብሔር ይባረኽ። ፊልጲ ሳልሳይ ምዕራፍ ተውፂኻለይ ብሩኽ፣ ጽቡቕ ነይሩ። ፊልጲ ሳልሳይ ምዕራፍ ካብ 10 ክሳብ 14 ዘሎ ከነንብቦ ኢና። ፊልጲ ሳልሳይ ምዕራፍ ካብ ፍቕዲ 10 ክሳብ ፍቕዲ 14። ብዝኾነ ኮይኑ ናብ ትንሳኤ ምዉታት እንተርከብኩ ኢለ ብሞቱ እናመሰልክዎ ንኡን ሓይሊ ትንሳኤኡን ሕብረት መከርኡን ምእንቲ ክፈልጥ ኩሉ ከም ወፅዓ እንታይ ይገብሮ ኣለኹ? ኦኬ፣ ክንቅጽል ኢና። ኣነ ነቲ ንኡ ክኸውን ብክርስቶስ ኢየሱስ እተረኸብኩ። ኣብዚ እዩ ዘሎ እቲ መልእኽተይ። ኣነ ነቲ ንኡ ክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ቀጽል። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ይመስለንን ኣሎ። ሓደ ነገር ዳ ኣሎኒ። ኣብ ድሕረይ ዘሎ እናረሳዕኹ፣ ነቲ ብቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ ብክርስቶስ ኢየሱስ እጎይይ ኣለኹ ኢሉ። እግዚኣብሔር ይመስገን። ኣብዚ ክፍሊ ጽሑፍ እዚ ከም ዝሰማዕናዮ ሃዋርያ ጳውሎስ ንክርስቶስ ክኸውን ብመን ተረኺቡ? ብክርስቶስ። እታ ዓንተወይ ዝበልናያ ማለት እዩ። ንክርስቶስ መታን ክኸውን ሲ ብክርስቶስ ተረኺቡ። ተረኺቡ እዩ ኣብ መንገዲ ደማስቆ። ግን ወሲኹ እንታይ ይብል ኣሎ? ነቲ ዝተረኸብክዎ ምርካብ መሊሰ ምእንቲ ክረኽቦ፣ ናተይ ክገብሮ፣ ናተይ ክኸውን፣ ክውንኖ፣ ክወርሶ፣ ብእኡ መታን ክግለጽ ሲ እዩ ዝብል ዘሎ። ብትግሃት ዘበለ ይጋደል ከም ዘሎ ኢና ንርኢ ኣብቲ ዘንበብናዮ ክፍሊ ጽሑፍ። ንትግሃቱ ዝገልጻ ሰለስተ ገደስቲ ቃላት ድማ ኣለዋ። ንኣታተን ሓደ ብሓደ ክንዝርዝረን ኢና። ቀዳመይቲ ንቕድሚት እደፍእ ኣለኹ ኢሉ። ኣሜን። ንቕድሚት እንታይ ይገብር ኣለኹ? እደፍእ ኣለኹ። ነቲ ብክርስቶስ ዝተረኸብክዎ ምርካብ ሲ ንኡ መታን ክረኽቦ፣ ክጭብጦ፣ ናተይ ክገብሮ ንቕድሚት እደፍእ ኣለኹ። ኣሕዋተይ፣ ተስፋ ኣምላኽ ጳውሎስ፣ ብርግጽ ዝፈልጦ ነገር ኣለዎ እዩ። ቅድም ኢለ ዓንተወይ ሓንቲ ቃል ተዛሪበ ነይረ። ኢኻ ተባሂሉሉ እዩ። ኣሜን። ኢኻ ተባሂሉሉ እዩ ጳውሎስ። እቲ ኢኻ ዝተባህለሉ እንታይ እዩ እንድሕር ኢልኩምኒ፣ ኣብ ቅድሚ ነገስታትን ኣህዛብን ስመይ ክትጸውር ንዓይ እንታይ እዩ? ሕሩይ ኣቕሓ ተባሂሉለይ ኣሎ ኢሉ። ነገር ግን ነቲ ዝተባህለለይ መታን ክረኽቦ፣ ናተይ መታን ክገብሮሲ፣ ቅድሚ ሕጂ ከም ዝረኸብክዎ ኣይመስለንን። ብርእሰይ ድማ ፍጹም ኣይኮንኩን። ነገር ግን መታን ክረኽቦ ንቕድሚት እንታይ ይገብር ኣለኹ? እደፍእ ኣለኹ። ኣሕዋተይ፣ ንቕድሚት ክትደፍእ ሓይሊ የድልየካ እዩ። ንቕድሚት ክትደፍእ ሓይሊ የድልየካ እዩ። ቃል ኣምላኽ ከምኡ ኢሉ፣ መንግስቲ ኣምላኽ ንቕድሚት ብሓይሊ እንታይ ትገብር ኣላ? ትደፍእ ኣላ ኢሉ። ስለዚ ነቲ ኢኻ ዝተባህለልካ ተስፋ ኣምላኽ ክትወርሶ እንድሕር ኮይኑ፣ ኣብ ቅድሜኻ ዝዓግት ነገር ስለ ዘሎ፣ ኣብ ቅድሜኻ ዝኽልክል ነገር ስለ ዘሎ፣ ጎቦ በሎ፣ ዕርዲ በሎ፣ ያሪኮ በሎ፣ ከረን በሎ፣ ድላይካ ኢልካ ጸውዓዮ፣ ግን ኣሎ። ንኡ ደፊእኻ ፍሪስካ ነቲ ዝተጸዋዕካሉ ተስፋ ክትወርስ እንታይ የድልየካ? ሓይሊ። ስለዚ ሓይሊ ድማ ካበይ እዩ ዝመጽእ? ካብ መንፈስ ቅዱስ። ምኽንያቱ ቃሉ ኢልና፣ መንፈስ ቅዱስ ናባኻትኩም ምስ ዝወርድ ሓይሊ ክትቅበሉ ኢኹም ኢሉ። ስለዚ ደፊእኻ ኣውዲእካ ተስፋኻ ትወርሰሉ ሓይሊ ክትመልእ እንድሕር ኮይኑ ትግሃት የድልየካ። ኣሜን። ብዘይ ትግሃት ሓይሊ ክትመልእ ኣይከኣልን እዩ። ሎሚ ነገራት ንደልዮ ኢና፣ ዋጋ ምኽፋል ግን የብልናን ኣሕዋተይ። ቅብኣት ንደሊ፣ ሓይሊ ንደሊ፣ ጸጋ ንደሊ፣ ብዙሕ ነገር ንደሊ ኢና። ዋጋ ኣይንኸፍልን ኢና። ዋጋ ከፊልካ እዩ ዝርከብ። ብዘይ ዋጋ ክቡር ነገር ከመይ ኢልካ ከተምጽኦ? ስለዚ ንቕድሚት ብሓይሊ ይደፍእ ኣለኹ ዝብል ቃል ንትግሃት እዩ ዝገልጽ። እታ ካልኣይቲ ድማ በቲ ሕንጹጽ ዕላማ ኣቢለ ናይ ላዕሊ ጽውዓ ኣምላኽ ብክርስቶስ ኢየሱስ እንታይ ይገብር ኣለኹ ኢሉ? እጎዪ። ብሩኻት፣ በቲ ተሓንጺጽልካ ዘሎ መቀዳደሚ ተስፋ ከይቆረጽካ፣ ከይተሓለልካ፣ ካብ መስመር ከይወጻኻ፣ ቮላታ ክሳዕ ዝኸውን፣ ደወል ክሳዕ ዝድወል ክትጎዪ ሓይሊ የድልየካ እዩ። ብዘይ ሓይሊ ክትጎዪ ኣይትኽእልን ኢኻ። መገድኻ ክትውድኦ እውን ኣይትኽእልን ኢኻ። እምበኣር እዩ፣ ንጉያ እውን ሓይሊ የድሊ እዩ ማለት እዩ። ስለዚ ሓይሊ ካበይ እዩ ዝመጽእ? መልሱለይ ብሩኻት። ካብ መንፈስ ቅዱስ። ስለዚ መንፈስ ቅዱስ ክትምላእ ከ እንታይ የድሊ? ትግሃት የድሊ። ሰንበት ሰንበት እንዳመጻኻ ንቤተ ክርስቲያን ሓይሊ ክትመልእ ትጽበ ኣለኻ? ሰንበት ጥራይ ቃል ኣምላኽ እንዳሰማዕኻ፣ ሰንበት ጥራይ እንዳጸለኻ፣ እዋ፣ ከመይ ኢሉ ይኸውን? ትግሃት የድልየና ኣሎ ኣሕዋተይ። ኣሜን ኣሜን በሉ። እግዚኣብሔር ይባረኽኩም። እታ ሳልሰይቲ ዓባይ ነገር ዝተምሃርኩላ ምምጥጣር እያ። ናብቲ ናይ ላዕሊ ጽዋዕ እንታይ ይገብር ኣለኹ? ይመጣጠር ኣለኹ። ሎሚ ምምጥጣርና ብዙሕ እንዲ ኮይኑ ዘሎ ኣሕዋተይ፣ ናበይ ክንበጽሕ ንመጣጠር ኣለና፣ ንመን ከነርክብ ንጎይ ኣለና፣ ህይወትና ባዕሉ ይምስክሮ እዩ። እግዚኣብሔር ግን ቀዳምነት ነቲ ናይ ላዕሊ ነገር ክንመጣጠር ይደልየና ኣሎ። ኣሜን ኣሜን። ያ ጳውሎስ ንሱ እዩ ነይሩ፣ ይመጣጠር ነይሩ። እግዚኣብሔር ይባረኽ። ምምጥጣር ማለት እንታይ ማለት እዩ? ቃል ብቃሉ ኣብ ላዕሊ ዝተቐመጠ ክቡር ነገር ከተርክቦ ኢልካሲ ክትምጠጥ ከለኻ ማለት እዩ። ሓቀይ? ንፓስተር ከየተስኦ ደሓን ኣብዛ ቅድመ እዩ ዘሎ። ሃብትሽ ተስእ። ኣብ ላዕሊ ዘሎ ነገር ንኸተርክብ እስኪ ተመጠጥ ንላዕሊ ብክልቲኡ ኢድካ። በቃ እዚኣ እታ ምምጥጣር ረእይዋ። ተመጢጥካ ንዘይተርክቦ ነገር ከተርክቦ ምፍታን ማለት እዩ። ክልተ መንፈሳዊ ጥቕሚ ድማ ኣለዎ። እታ ቀዳመይቲ መንፈሳዊ ጥቕሚ፣ ምስናይ ብዙሕ ይቕሬታ ሃብትሽ ሓወይ፣ ሓንሳብ ተስኣለይ። ተማጣጢርካ ንዓሞ ናብዚ ምጻእ። ተማጣጢርካ ቀልጢፍ ኢልካ ናብዚኣን ናብቲኣን ኪድ። ኣእዳውካ ንላዕሊ ጌርካ። እዋ፣ ጳውሎስ ከምዚኣ ኢሉ እዩ ዝጎይ ነይሩ። ክጎይ ከሎ፣ ክመጣጠር ከሎ፣ ኣእዳዉ ኣልዒሉ። ድገማ ሃብትሽ ሓወይ፣ ስፖርት ክትኮነካ እያ ኣጆኻ። ረይ፣ ሕጂ ከምዚ ኢልካ ክትከይድ ከለኻ፣ ክትመጣጠር ከለኻ፣ ዝኸውን ነገር ኣሎ። ኮፈል፣ እግዚኣብሔር ይባረክካ። ዝኸውን ነገር ኣሎ። እስኪ ባዕልኻትኩም ስበኹም ምሳይ፣ እንታይ እዩ ዝኸውን? ኣብ ትሽትሽካ ተሓቢኡ ዝጸንሐ፣ ተስፋ ጽዋዕኻ ከይትወርስ ዝዓግተካ፣ ዝኽልክለካ ኩሉ ዓይነት ሕርሚ፣ ውደቅ ከይበልካዮ እንታይ ይኸውን? ኣሜን በሉ ብሩኻት። ውደቅ ከይበልካዮ ባዕሉ ይወድቕ። እግዚኣብሔር ይባረኽ። ዝወድቕ ነገር ክህሉ እዩ ሎማዓንቲ። ኣሜን። ዝወድቕ ነገር ካባይ ኣሎ እስኪ በሉ። ሃሌሉያ። ዝወድቕ ነገር ኣሎ። ክትመጣጠር ከለኻ ናብቲ ናይ ላዕሊ ጽዋዕ ይወድቕ። ሕጂ ረእይዎ፣ ንሱ ክወድቕ ከሎ ንስኻ ትጎይ ኢኻ ዘለኻ። ጳውሎስ ዝጎይ እዩ ዘሎ። እቲ ዝወድቕ ዘሎ ኣብ ቅድሜኻ ድዩ ዝኸውን ኣብ ድሕሬኻ? ኣብ ድሕሬኻ እዩ ዝኸውን። ትጎይ ስለ ዘለኻ ንዕኡ ቁሊሕ ኢልካ ክትሪኦ ግዜ የብልካን። እግዚኣብሔር ይባረኽ። ልክዕ ኣብ ምንታይ ትቆጽሮ? ካብ ኢድካ ዝወደቐ መግቢ ሲ ኣልዒልካ ትበልዖ ዲኻ? እንዳ ትራሽ ኢኻ ትጉሕፎ፣ ሓቀይ? ኣይትበልዖን ኢኻ። ልክዕ ነቲ ዝወደቐ ድማ ከምኡ ኢኻ ትሪኦ ሽዑ። እግዚኣብሔር ይባረኽ። ሃዋርያ ጳውሎስ ንላዕሊ ገጹ እናተመጣጠረ እጎይ ስለ ዝነበረ ሸሞንተ ነገራት ወዲቕዎ፣ ነቲ ሸሞንቲኡ ድማ ከም ጓሓፍ ቆጺርዎ። እግዚኣብሔር ይባረኽ። ኣሜን። ኣብ ድሕረይ ዘሎ እናረሳዕኩ፣ ንዕኡ ከም ጓሓፍ እናቆጸርኩ፣ ነቲ ኣብ ቅድመይ ዘሎ ናይ ላዕሊ ጽዋዓ ዓስቢ ዓወት ክረክብ እመጣጠር እጎይ ኣለኹ ኢሉ። እግዚኣብሔር ይባረኽ። ሃሌሉያ። ሃሌሉያ። ሎሚ ህዝቢ ኣምላኽ ካባና ዝወድቕ ነገር ክህሉ ምምጥጣርና ናብ መን ክንገብር ኣለና? ናብ ላዕሊ። ናብ ላዕሊ እንድሕር ተመጣጢርካ ድኻም የለን ኣሕዋተይ። ሎሚ እኮ ንድርቢ እኮ ኢና፣ ግን ተመሊስና ኸዓ ነልዕል እዮ። ንጉሕፍ እኮ ኢና። ዓርቢ ዓርቢ መጺና ማእለያ ዘይብሉ ነገራት ኢና ንራግፍ ኣብ ጸሎት። እግዚኣብሔር ይባረኽ። ግን ተልዕሎ። እቲ ዋና ነገር እንታይ እዩ? ምምጥጣርካ ናብ ላዕሊ ምግባር። ሜትኩም ኢኹም፣ ህይወትኩም ኣብ ላዕሊ ኣብ ሰማይ ተሰዊራ ኣላ። ነቲ ኣብ ላዕሊ ዘሎ ድለዩ፣ ኣብ ታሕቲ ዘሎ ኣይኮነን ኢሉ። እግዚኣብሔር ይባረኽ። ኣይትመጣጠሩ፣ ነቲ ናይ ምድሪ ነገር ኣይትስርሑ፣ ኣይትትግሁ፣ እዚኢታት ማለት ኣይኮነን። ነዚ ዘሕድገኩም እንድሕር ኮይኑ ግን ሚዛናዊ ግበርዎ። ኣሜን። እቲ ምግባር፣ እቲ ኸዓ ዘይምሕዳግ። እግዚኣብሔር ይባረኽ። ንኽልቲኡ ባላንስ ጌርና ንኺድ። ኣብቲ ነጥፎ ሰዓታት ማእለያ የብሉን። ንጎይታ ዝኸውን ግዜ ግን የብልናን። ዋ፣ ፌር ንኹን ኣሕዋተይ። ኣሜን። ኣሜን ዶ? ክብሪ ኣምላኽ ክግለጽ እንድሕር ኮይኑ ሚዛናዊ ጌርና ክንከይድ ክንክእል ኣሎና። የሱስ ክርስቶስ ጎይታ እዩ። ገለገለ ቃላት ትርር እንድሕር ኢሉ ይቕሬታ እንዳገበርኩም ስምዕዎ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ሃሌሉያ። የሱስ ጎይታ እዩ እስኪ በሉኒ። ኣሜን። እምበኣር እታ ካልኣይቲ ጥቕሚ ናይ ምምጥጣር ድማ ነቲ ዘየርከብካዮ ነገርሲ ከተርክቦ ድማ ተኽእለካ ማለት እዩ። ሓንቲ ሕቶ ክሓትት እየ። ኣብ ዓድና ኣሴራ ኣብ ላዕሊ ዝተቐመጠ ንብረት፣ ልዕሊ ኣርማድዮ ዘቐመጥክዮ ንብረት፣ ቆልዑት ከይረኽብዎ ከይባላሾ ኣብ ልዕሊ ኣርማድዮ ኣቐሚጥክዮ ምርካብ ስኢንክዮ ሲ ከመይ ጌርክ ተርክብዮ? ኣቤት። ኦ፣ ጎይታ የሱስ ይባረኽኪ። ለንቅነ ዶ ቀኒኺ ኢኺ ገሊኡ ምሳይ? ኣይቀነኽን? እያ፣ ኣብቲ ናይ ኤሪ ፕሬየር ናይ ኣገልገልቲ ምህር ነይረ። እዚኣ ተዛሪበያ ነይረ። እግዚኣብሔር ይባረኽ። ሓደ ሰብ መሊሱለይ፣ ዱኳ ኢልኒ። ዘይተርክቦ ነገር ከተርክብ እታ ቀዳመይቲ እንታይ ኢኻ ትገብር? ዱኳ ተምጽእ። ኣብታ ዱኳ ተሰቒልካ ትፍትን። ዱኳ ተኣቢካ፣ ጣውላ። ጣውላ ተኣቢካ፣ ሰድያ። ሰድያ ተኣቢካ፣ ምናልባሽ ገለ ካብኡ ልዕል ደብል። ተይዘየለኸ? ኣስካላ ተምጽእ። እግዚኣብሔር ይባረኽ። ሎማዓንቲ እግዚኣብሔር ብመንፈሱ ገይሩ መሳልል ክዘርግሓልካ እዩ። ኣሜን። ነቲ ናይ ላዕሊ ጽዋዓ፣ ነቲ ክቡር ነገር ክትረኽቦ፣ ክትበጽሖ፣ ክትጭብጦ፣ ናትካ ክትገብሮ፣ ክትወርሶ መደየቢ መሳልል። ኣሜን። ክብሪ ንጎይታ የሱስ ይኹን። እዛ ምምጥጣር ምስ መን ገይረ ይሪኣ ነይረ? ምስቲ ጴጥሮስ ኣብቲ ካልኣይ መልእኽቱ ቀዳማይ ምዕራፍ ካብ 3 ክሳብ 8 ምሂርዎ ዘሎ፣ ተዛሪብዎ ዘሎ ገይረ እሪኣ ነይረ። ኣብኡ እንታይ ኢሉ ኣሎ ጴጥሮስ? ባዕልኻትኩም ኣንብብዎ፣ እቲ ሓሳብ ግን ኣነ ክህበኩም። ጴጥሮስ ድማ ከንብቦ ከለኹ ነቲ ጽሑፍ ዲያሎግ ገይረ ኣንቢበዮ። ጴጥሮስ ይሓቶም ንኣታቶም፣ ንሳቶም ድማ ይምልስሉ፣ ኣነ ኸዓ ሰምዕ ነይረ። ኣሜን። ጴጥሮስ ዝዛረብ ምስቶም ሕሩያት ኣብ ሓሙሽተ ቦታታት ናይ ኤሽያ ዝነበሩ ይዛረቦም፣ ንሳቶም ከኣ ይምልሱ፣ ኣነ ከኣ ይመሃር ይሰምዕ ነይረ። ንኡ ከኣ ሒዘልኩም መጺአ ኣለኹ። እግዚኣብሔር ይባረኽ። እንታይ ኢልዎም? ብፍልጠት ክብሩን ደግነቱን ናብቲ ዝዓበየ ክቡር ተስፋ ጸዊዕኩም ኣሎ ኢልዎም። ዝዓበየ ክቡር ናይ ላዕሊ ተስፋ ተጸዊዕኩም ኣለኹም ኢልዎም። ስለዚ ነቲ ብላዕሊ ዘሎ ዝኸበረ ዝዓበየ ክቡር ተስፋ ክትወርሱ ብትግሃት ዘበለ እንታይ ግበሩ? ተጋደሉ። ሎማዓንቲ ኣሕዋተይ፣ ምግዳል እንታይ ምዃኑ ክንመሃር ኣለና። ናብ ገድሊ ከይኣተና ከዓ ዝኸውን ነገር የለን። ምኽንያቱ እንድሕር ኢልኩም ንሲ ብጉልበብ እምነት፣ ብጉልበብ ጸጋ፣ ብጸጋ ተጎልቢብካ እዚ ምግዳል ዝብል ትምህርቲ፣ ዋጋ ምኽፋል ዝብል ትምህርቲ ካብ ቤተ ክርስቲያን ጠፊኡ ኣሎ። ኣብ እምነት ኮንካ ንእምነት ምግዳል ቃል ኣምላኻዊ እዩ። ሰለስተ ነገራት ካብ ቤተ ክርስቲያን ዝጠፍአ ኣሎ፣ ንሱ ክምለስ ኣለዎ ኣሕዋተይ። ንስሓ ዝብል ትምህርቲ ጠፊኡ። ዳግማይ ምጽኣት የሱስ ክርስቶስ ዝብል ትምህርቲ ጠፊኡ። እቲ መሰረታዊ ዝኾነ ነገር፣ ትግሃት ዝብል ትምህርቲ ጠፊኡ። ዋጋ ምኽፋል፣ ኣብ እምነት ኮይንካ ንእምነት ምግዳል ተማሂርናዮ ነርና ኢና። እውን ሓደ ግዜ ፓስተር ኣሮን ምሂሩና ነይሩ ብገለ ኮንፈረንስ። እግዚኣብሔር ይባረክ። ስለዚ ከምኡ እዩ ድብሎም ዘሎ፣ ነቲ ክቡር ተስፋኹም ክትወርሱሲ እንታይ ግበሩ? ብትግሃት ዘበለ እንታይ? ተጋደሉ። ብሩኻት እዮም እቶም ሕሩያት፣ ከምዚ ከማኻትኩም ግበሩ እንተኢልካዮም ዝገብሩ እዮም። እግዚኣብሔር ይባረክ። ግበሩ ተባሂልኩም ትገብሩ ኢኹም ምሽ? ብሩኻት፣ እግዚኣብሔር ይባረኽኩም። ስለዚ እንታይ ኢልዎም? ብእምነት ዘበለ ተጋደሉ ምስ በሉ ጀሚሮም፣ ገድሊ ጀሚሮም። ኣርኪብኩሞ ዶ ኢልዎም? ኣየርከብናዮን ኢሎም። ምኽንያቱ ብእምነት እዮም ጀሚሮሞ እቲ ገድሊ። ኣርኪብኩማ? ኖ፣ ኣየርከብናያን። ስለዚ ፔተር እንታይ ኢልዎም መስለኩም? ብሩኻት ኢልዎም። እምነት ብዘይ ግብሪ እንታይ እያ? ሙት እያ። ስለዚ ነታ እምነት እንታይ ወስኹላ? ደግነት ወስኹላ። ብዘይ ግብሪ እንታይ እያ? ምውቲ። ከምዚ ሎሚ ንጭድሮ ጭድርታ ዝጨደሩ ኮይኑ እዩ ዝስምዓኒ። ንዝኣምን ኩሉ ይከኣል እዩ። ብእምነት ክንወርሶ ኢና፣ ብእምነት ክንድይብ ኢና፣ ብእምነት ክንጭብጦ ኢና፣ ብእምነት ናትና ክንገብሮ ኢና ኢሎሞሲ ኣየርከብዎን። ድሓር ፔተር እንታይ ኢልዎም? እምነት ብዘይ ግብሪ። ስለዚ ነታ እምነት እንታይ ወስኹላ? ደግነት። ደግነት እምበኣር ዝረአ እዩ፣ ብግብሪ ዝግለጽ። ስለዚ እምነትኩም እንታይ ይሃልዋ? ግብሪ ይሃልዋ ኢልዎም። እግዚኣብሔር ይባረክ። ነጊረኩም ኣለኹ፣ ብሩኻት ከምዚ ከማኹም እዮም። ሓራይ ኢሎም ነታ ደግነት ወሲኾም። እሞ ኸ ኢልዎም? ኣየርከብናያን። እግዚኣብሔር ይባረክ። ስለዚ እንታይ ወስኹ ኢልዎም? ፍልጠት። እግዚኣብሔር ይባረኩም። እሞ ነታ ደግነት እንታይ ወስኹላ? ፍልጠት። ዝተሰወረኩም ነገር ከይህሉ፣ ዝተሓብአ ነገር ከይህሉ፣ ሰኣን ፍልጠት ምጥፋእ ስለ ዘሎ፣ ነታ ደግነት እንታይ ግበርዋ? ፍልጠት ወስኹላ። ብፍልጠት እንታይ ኩኑ? ሃብታማት ኩኑ። ሚስጥር ምፍላጥ መንግስቲ ኣምላኽ ንኣኻትኩም ተዋሂብኩም ኣሎ። ንፍልጠት ተቐዳደሙ ኢልዎም። እግዚኣብሔር ይባረክ። ሓራይ ኢሎም። ፍልጠት ወሲኾም ግን ኣየርከብዎን። ስለ ዘየርከብዋ ፔተር እንታይ ኢልዎም? ኦ ኢልዎም። ፍልጠት በይኑ እንታይ ይገብር እዩ? ፍልጠት በይኑ እንታይ ይገብር? ኣታ ሓሳብኹም ግደፉ። ፍልጠት ይነፍሕ። መን ይመሊስለይ ኣታ? ኦ ልኡል ዘርኣይ፣ እግዚኣብሔር ይባረካ። ወዲ ገዛውተይ። ፍልጠት እንታይ ይገብር? ይነፍሕ። ፊደል በይኑ ይነፍሕ። ኣብ መንጎ ምስ በጻሕኩም፣ ኣብ ማእኸል ምስ በጻሕኩም ከየርከብኩሞ ተነፊሕኩም ብትዕቢት መታን ከይትወድቁሲ፣ ነታ ፍልጠት እንታይ ወስኹላ? ርእስኻ ምግታእ። ርእስኹም እንታይ ግበሩ? ግትኡ። ትርእይዎ ኣለኹም እቲ ምሉእ ምኽሪ ኣምላኽ። ርእስኹም ግትኡ። ፍልጠት ጽቡቕ ሓራይ፣ ግን ከይትንፋሕ ብኡ። ርእስኻ ግታእ ኢልዎ። እግዚኣብሔር ይባረክ። ሓራይ ኢሎም ወሲኾም ኣየርከብዋን። ደሓር ፔተር እንታይ ኢልዎም? እዚኣ ክትርስዕዋ ብልኩምን ኢልዎም። እግዚኣብሔር ከም ቃሉ እዩ ኢልዎም። ኣሜን። ከም ቃሉ እዩ እስኪ በሉኒ። እግዚኣብሔር ከም ቃሉ እዩ። ከም ቃሉ ዝገብር ግን ኣብ ናትካ ሰዓት ደይኮነሲ ኣብቲ ናቱ ሰዓት። ግዜ ኣለዎ ንኹሉ ኢልዎም። እግዚኣብሔር ከኣ ንኹሉ ብግዜኡ እንታይ ክገብሮ እዩ? ጽቡቕ ክገብሮ እዩ። ስለዚ ተስፋ ጽዋዕኹም መታን ክትወርሱ እንታይ የድልየኩም ኣሎ? ዓቕሊ። ዓቕሊ በሉ እስኪ። ዓቕሊ የድልየኩም ኣሎ ኢልዎም። ምኽንያቱ ዓቃላት ንምድሪ ክወርስዋ እዮም እሞ እንታይ ብፁዓን እዮም። ዓቃላት እዮም ዝወርሱ። ብህድኣት ተጸበዩ። ኣይድንጉይን እዩ ንሱ። ነቲ ዝበሎ ዝገብር ኣምላኽ እዩ። ኣይሕሱን እዩ። ኣይጠዓስን እዩ። ኢኻ እንድሕር ኢልካ ክትከውን ይገብረካ እዩ። ስለዚ ብዓቕሊ እንታይ ግበሮ? ተጸበዮ። እግዚኣብሔር ይባረክ። ረእይዎ እቲ ስካላታት። ነታ ፍልጠት እንታይ ይወስኹላ ኢልዎም ሕጂ? ዓቕሊ። ነታ ርእስኻ ምግታእ እባ እንታይ ይወስኹላ ኢልዎም? ዓቕሊ። ዓቕሊ ወሲኾምላ። ዓቕሊ ወሲኾም ምርካብ ምስ ሰኣንዎሲ ፔተር ከይገረሞ ኣይተረፈን። ምኽንያቱ ክንደይ ደረጃታት እዮም በጺሖምና። ዋው ኢልዎም። በሉ ኢልዎም። እግዚኣብሔር ዝገብሮ ዝፈልጥ ኣምላኽ እዩ። እስኪ ከምኡ በሉኒ፣ እግዚኣብሔር እስኪ በሉ። ዝገብሮ ዝፈልጥ ኣምላኽ እዩ። ንምኽሩ ከጸልምቶ ዝኽእል ወላ ሓደ የለን። ስለዚ እንታይ ኢልዎም? ብዘይ ምስትውዓል፣ ብዘይ ምፍላጥ ከምዚ እዩ ከምቲ እዩ ኣይትበሉ። ነገረይ ሞይቱ፣ ግዜ ሓሊፉ፣ ኦሮማይ ኣይትበሉ። ንነገርኩም ከይወደአ እግዚኣብሔር እንታይ ኣይከውንን እዩ? ኣይዓርፍን እዩ። እብል ኣለኹ ነገርኪ ከይተወደአ እግዚኣብሔር ኣይዓርፍን እዩ። እብል ኣለኹ ነገርኩም ከይወድኦ እግዚኣብሔር ኣይዓርፍን እዩ። ነገረይ እስኪ በሉ፣ ኣብ ኢድ ኣምላኽ እዩ ዘሎ። ኣሜን። ብዘይ ምስትውዓል ኣይትዛረቡ፣ ኮምፕሌን ኣይትግበሩ። እገለ እገሊት እዚኢታት እኖ ግደፍዎ። ልብኹም ፍርሃት እግዚኣብሔር፣ ልብኹም ፍርሃት ኣምላኽ ይሃልዎ፣ ይምላእ እዩ። ተጸበይዎ፣ ንምኽሩ ከጸልምት ዝኽእል ወላ ሓደ። ኣሜን። ኣታ ዛረበኩም ደሎ እግዚኣብሔር፣ ትውስኹ ደለኹም ገለ ደረጃ፣ ኣበይ ጎዲልኩም፣ እንታይ ክትምልኡ ከም ዘለኩም ርዳእኩም ደሎ? ኣነ እግዚኣብሔር ዝዛረበኒ ኣሎ ኣሕዋተይ። ኣሜን። ኣበየናይ ጸኒሐ እንታይ ክምልእ ኣለኒ እግዚኣብሔር ይዛረብ ኣሎ። ስለዚ ድሕሪ ፍርሃት እግዚኣብሔር ኣየርከብዎን ነቲ ተስፋ ጽውዖም። ፔተር ሽዑ እንታይ ኢልዎም? ኦ ኢልዎም። ሕጂ ነታ ዓባይ ኣስካላ ኣምጽዎ ኢልዎም። ኣሜን። ሕጂ ነታ ዓባይ ኣስካላ ኣምጽዎ። ብድኳ ጀሚርና ናብ ጣውላ ከይድና ናብ ሰድያ ኣይተኻእለን። እታ ኣስካላ ትምጻእ ኢልዎም። እግዚኣብሔር ይባረኽ። ኣሜን። እታ ዓባይ ኣስካላ እንታይ እያ? ፍቕሪ እስኪ በሉኒ። እታ ዓባይ ኣስካላ እንታይ እያ? ፍቕሪ። እግዚኣብሔር ይባረኽ። ፍቕሪ ኩሉ ሕጊ፣ ኩሉ ትእዛዝ ኣብኣ እንታይ እዩ? ክቱት እዩ። እግዚኣብሔር ይባረኽ። ኣምጽዋ ነታ ፍቕሪ ኢልዎም፣ ነታ ፍቕሪ ኣምጽዮማ፣ ነታ ፍቕሪ ምስ ለበስዋ፣ ኣብ ፍቕዲ 8 እንታይ ኢልዎም? ሕጂ ኢልዎም። ሃሌሉያ። ንምፍላጥ ጎይታና የሱስ ክርስቶስ ሃካያት ክትኮኑ፣ ዘይተፍርዩ ክትኮኑ ኣይሓድገኩምን እዩ። ሕጂ ክትፈርዩ ኢኹም። ሕጂ ክትለምዑ ኢኹም። ሕጂ ዝወፅእ ነገር ኣሎ ካብ ውሽጥኹም። ኣሜን። ኣታ ኣሜን በሉ። ክብሪ ሃብዎ እስኪ ነዚ ጎይታ እዚ። ሃሌሉያ። ይሓቶ ነይረ ንፔተር፣ እንታይ ደኣ ስቕ ኢልካ ተዳኽሞም? ኣቐድም ኣቢልካ ነታ ኣስካላ ዘይተምጽኣ ኢለዮ። ኦ፣ ናይ ምስራሕ ግዜ እኮ ኣሎ ኢልኒ። ኣሜን። ኣሜን። ካብ ፍቕዲ 4 ክሳብ ፍቕዲ 7 ዝስርሑ እዮም ነይሮም። ኣሜን፣ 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 ኣሜን። ናይ ምስራሕ ግዜ ኣሎ። ካራክተር እዩ ብምሉእ እንተ ደኣ ርኢናዮ። ዓቕሊ ኣሎ ኣብኡ፣ ደግነት ኣሎ ኣብኡ፣ ትዕግስቲ ኣሎ ኣብኡ። ክትስራሕ ክትክእል ኣለካ። ኣሜን። ኣብ መወዳእታ ተሰሪሖም ምስ ወድኡ ነታ ኣስካላ ኣምጽዋ ኢልዎም። እግዚኣብሔር ይባረኽ። ምፍራይ ኣሎ ኢልዎም። ኢሳያስ 11 ከምኡ ኢለና ኣሎ። ካብቲ ክሩት ጉንዲ እሰይ ሓደ ጨንፈር ክጥጥዕ ከሎ ርኤኹ። መንፈስ እግዚኣብሔር፣ መንፈስ ጥበብ፣ መንፈስ ሓይሊ ድማ ኣብኡ እንታይ ክኸውን እዩ? ክዓርፍ እዩ። ሕጂ ካባኹም ዝወፅእ ጥበብ ኣሎ፣ ዝወፅእ ምግላፅ ኣሎ፣ ዝወፅእ ጸጋታት ኣሎ፣ ዝወፅእ ፍረታት ኣሎ። ኣሜን። ኣብ ውሽጥና እዩ ዘሎ፣ ግን ሽዑ ምውፃእ እንታይ ክገብር እዩ? ክጅምር እዩ። ብሩኻት፣ ብዘይ ትግሃት እቲ ናይ እግዚኣብሔር ኣብ ውሽጥና ዘሎ ክቡር ነገር ክወፅእ ኣይክእልን እዩ፣ ክግለጽ ኣይክእልን እዩ። በቲ ኣምላኽ ዝጸውዓና ክንግለጽ ብዘይ ትግሃት ኣይንኽእልን ኢና፣ ኣይንድከም። ሕጂ ናብ ትግሃት ንመለስ። ኣሜን ዶ? ሃዋርያ ጳውሎስ በዚ መንገዲ እዚ ሃዋርያዊ ጻውዒቱ እንታይ ገይርዎ? ረኺብዎ። ካብ ሃዋርያ ጳውሎስ ገይሩ ናይ እምነት መምህር፣ ናይ ጸጋ መምህር ኣብዚ ዘመን እዚ ኣነ ኣሎ ኢለ ይሓስብን እየ። ንጸጋ ዝመሃረ ንሱ እዩ። ግን ዘመኑ ሙሉእ ኣብ ገድሊ ሕሊፍዎ። እንታይ እዩ ድጋደል ነይሩ? ተጋዳላይ እዩ። ሃዋርያ ጳውሎስ ክነግረኩም ኣነ ተጋዳላይ ብተጋዳላይ እዩ፣ ክሳዕ ዓወት ዝጋደል ተጋዳላይ እዩ። ኣሜን። ኣብ መንጎ ወልደ ገባ ዶ ይከውን? ኣሜን በሉኒ። ክሳዕ መወዳእታ። ኣሜን። ዋው። ኣኽሊለይ ክሳዕ ዝጭብጥ ተጋዲለ ጉያይ ወዲኤ ክሳዕ ዝብል። ክብሪ ንእግዚኣብሔር ኣምላኽና ይኹን። ብጎይታ ብኢየሱስ ክርስቶስ ስም እዚ ትግሃት እዚ ኣባኻትኩም ይለቐቕ። ኣሜን። ምስ ርእሱ ይጋደል ነይሩ ሃዋርያ ጳውሎስ። ጽሑፋቱ ረእይዎ፣ መልእኽቱ ብሞት ጀሚሩ ብሞት ይወዲእዎ። እቲ ውሽጡ ዝነበረ ነገር ክወፅእ ሲ ንርእሱ እናቐተለ እዩ ዝጋደል ነይሩ። ንርእሱ ይቐትል ነይሩ፣ ኣብ ውሽጡ ዝነበረ ነገር ከዓ ይወፅእ ነይሩ። ኣሜን። መወዳእትኡ ከምኡ ኢሉ፣ ኣነ ኣይኮንኩን ዝነብር ዘለኹ፣ መን? ኢየሱስ። ኣሜን። እቲ ውሽጠይ ዘሎ፣ እቲ ውሽጥኹም ዘሎ ክወፅእ፣ ክነብር፣ ክግለጽ፣ ንርእስና ክንመውት ሲ ገድሊ የድልየና ኣሎ እየ ዝብል ዘለኹ። እግዚኣብሔር ይመስገን። ኣሜን ዶ? እሞ ንውስን ዶ? ንወስን ዶ ብሩኻት ኣሕዋተይ? ክንውስን ይግብኣና እዩ። እናወሰንና ክንከይድ ይግብኣና እዩ። እቲ ካልኣይ ካብ ነቢ ኤልሳዕ ኢና ክንመሃር። ኤልሳዕ እንታይ ኢሉ? ኣብ ካልኣይ ነገስት ካልኣይ ምዕራፍ ካብ 1 ክሳብ 14 ዘሎ ታሪኽ ኣብ ገዛኹም ኣንብብዎ። ኣነ ግን እቲ ክሳይ ክነግረኩም። ኤልሳዕ ኣብ ኤልያስ ዕፅፊ ቅብኣት፣ ዕፅፊ መንፈስ እንታይ ገይሩ? ርእዩ። ስለዚ ካብ ጊልጋል ናብ ቤትኤል፣ ካብ ቤትኤል ናብ ያሪኮ፣ ካብ ያሪኮ ድማ ናብ ዮርዳኖስ፣ ጠቕላላ 42 ኪሎ ሜትር ብዓቕሊ፣ ብትዕግስቲ፣ ተስፋ ብዘይ ምቑራፅ ተጓዒዙ። ካብ ጊልጋል ተበጊሶም ክኸዱ ከለዉ ኤልያስ እንታይ ከም ዝበሎ ትዝክሮ ኢኹም። እግዚኣብሔር ክሳዕ ቤትኤል ልኢኽኒ ኣሎ እሞ በጃኻ ኣብዚ እንታይ ግበር? ጽናሕ ኢሉ። ኣብ ጊልጋል ክጸንሕ ለሚንዎ። ኖ፣ ኣነ ይጸንሕ እየ ኢልዎ። ኣይሓድገካን እየ ፈጺመ ኢልዎ። እግዚኣብሔር ህያው እዩ፣ ነብስኻ እውን ህያው እያ። ኣሜን። ጊልጋል እንታይ ማለት እንድሕር ኢልኩምኒ፣ ነውሪ ግብፂ ኩሉ ዝተንከራረወሉ ቦታ እዩ። ናባና ምፂና እንተ ደኣ ተርጒምናዮ ድማ፣ በደልና፣ ኣበሳና፣ ሓጢኣትና ካባና ተንከራርዩ ብክርስቶስ ኢየሱስ ሕድገት ሓጢኣት ዝረኸብናሉ ቦታ፣ ምድሓን ዝተቐበልናሉ ቦታ፣ ውልድነት ዝተቐበልናሉ ቦታ፣ ሓደሽቲ ፍጥረት ዝኾንናሉ ቦታ፣ ሄልና ክርስትና ክንስዕብ ዝወሰንናሉ ቦታ እዩ። ኣሜን። ጊልጋል፣ እግዚኣብሔር ይባረክ። ስለዚ ኤልያስ ንኤልሳዕ ናብ ቤትኤል ከይሓልፍ ኣብኣ ጽናሕ ኢልዎ። ሎሚ ድማ ሰይጣን ንዓና ካብ ጊልጋል ናብ ቤትኤል ክንሓልፍ ኣይደልየናን እዩ ኣሕዋተይ። ኣብ ጊልጋል ደው ክንብል፣ ምድሓን ረኺብና፣ ህይወትና ከይተለወጠ፣ ብጸጋ ከይዓበና፣ ብፍልጠት ከይዓበና፣ ሰንበት ሰንበት እናተመላለስና ኣብ ዘለናያ ደው ክንብል፣ ኣብኣ ጽናሕ። ሎሚ ኣብ ጊልጋል ክንጸንሕ ዝገብረና ጸቕጢ ዘበለ ኩሉ፣ ናይ ጸላኢ ኣሰራርሓ ዘበለ ኩሉ ረጊጽናዮ ክንሓልፍ ክንውስን ኢና። ኣሜን። ኣብ ጊልጋል እስኪ በሉ። ኣይጸንሕን። ኣብ ጊልጋል ኣይቅመጥን። ናብ ቤትኤል ክሰግር እየ። እግዚኣብሔር ይባረክ። ናብ ቤትኤል ከይሰገርካ ምግላጽ ዝበሃል ነገር የለን። ብዙሕ ዓመታት ስለ ዝተመላለስና፣ ኣብ ቤትኤል ዘለና ኮይኑ ዝስምዓና እንተ ደኣ ሃልዩ ተጋጊና ኣለና። ኣብ ጊልጋል ኮንካ ምዝማር ኣሎ፣ ኣብ ጊልጋል ኮንካ ምስባኽ ምግልጋል ኣሎ፣ ኣብ ጊልጋል ኮንካ ምምልላስ ኣሎ። የለማምደካ፣ የጥዕመካ፣ ሽዑ በቃ ይጥዕመካ። ኣብ ዘለኻዮ ኹን፣ ኣብኣ ጽናሕ እብለካ። ሎሚ ኣብኣ ጽናሕ ንዝብለና ናይ ጸልማት ኣሰራርሓ ረጊጽና ናብ ቤትኤል ክንሰግር እንታይ የድልየና ኣሎ? ውሳኔ፣ ውሳኔ ወሲኑ ኤልሳዕ ኣይጸንሕን እየ እምቢ ኢሉ። እግዚኣብሔር ይባረክ። እምቢ በልዎታ። ሓልዮት ሓዳር ድዩ? ጻዕቂ ስራሕ ድዩ? ቆልዑት ድዮም? ዝተፈላለየ ነገራት፣ ናይ ጸልማት ኣሰራርሓ ክኸውን ይኽእል። ክንዝርዝር ንኽእል ኢና ብዙሕ። ኣብ ጊልጋል ክንከውን ዝገብረና ረጊጽናዮ ክንወጽእ ግባኣና ኣሕዋተይ። ምኽንያቱ ቤትኤል እንተ ደኣ እንታይ ኢልኩምኒ፣ ቤትኤል ማለት ቤት እግዚኣብሔር ማለት እዩ። ቤት እግዚኣብሔር ማለት ድማ ናይ ጸሎት ቤት፣ ናይ እንጌራ፣ ናይ ቃል ኣምላኽ ቤት እዩ። እግዚኣብሔር ይባረኽ። ሓይሊ ትዕጠቐሉ፣ ጸጋ ትመልኣሉ፣ ከም ያዕቆብ ምግላጻትን ሕልምታትን ራእያትን ትርእየሉ፣ ተስፋታትካ ዝሕደሰሉ፣ ትስርሓሉ፣ ትልወጠሉ፣ ቅብኣትካ ዝግለጸሉ፣ ስልጣን ትለማመደሉ፣ ናይ ምስራሕ ቦታ፣ ናይ ጸሎት ቦታ። እግዚኣብሔር ይባረኽ። ኣብ ቤትኤል እንድሕር ሓሊፍካ ሰንበት ሰንበት ጥራይ ኣይኮንካን ቃል ኣምላኽ ትሰምዕ። ኣብ ቤትኤል እንድሕር ሓሊፍካ ሰንበት ሰንበት ጥራይ ወይ ዓርቢ ዓርቢ ጥራይ ኣይኮንካን ትጸሊ። ኣብ ቤትኤል እንተ ደኣ ሓሊፍካ ናይ ጸሎት መሰዊእኻ እንታይ እዩ? ሕዱስ። እግዚኣብሔር ይባረኽ። ሎሚ ናይ ጸሎት መሰዊእና ዝፈረሰ ተሓዲሱ ክንወጽእ ክንጽሊ ኢና። እግዚኣብሔር ይመስገን። ኣሜን። ምሕዳስ ክኸውን ኣሕዋተይ። ስለዚ ቤትኤል እዚኣ ምዃኑ ስለ ዝፈልጥ ኣብኣ ጽናሕ እዩ ዝብለካ ሰይጣን። ኣብኣ ጽናሕ ኣብ ጊልጋል። ንኤልሳዕ እውን ከምኣ ኢልዎ። ቤትኤል ምስ በጽሑ፣ በል ኤልሳዕ ኢልዎ፣ ንያሪኮ ልኢኽኒ ኣሎ እሞ፣ ክሳዕ ያሪኮ እየ ተላኢኸ ዘለኹ እሞ፣ ኣብ ቤትኤል እንታይ ግበር? ጽናሕ። ክነግረኩም ብሩኻት፣ ሰይጣን ናብ ጊልጋል ክትመጽእ ኣይደልየካን እንዲ። ሰብ ክድሕን ይደሊ ድዩ ሰይጣን? ካብ ግዝኣቱ ኣምሊጥካ ናብ ጊልጋል እንድሕር መጺኻ ግን፣ ኣብ ጊልጋል ክትከውን እምበር ናብ ቤትኤል ክትሓልፍ ኣይደልየካን እዩ ፈጺሙ። ናብ ቤትኤል እንድሕር ሓሊፍካ ድማ ናብ ያሪኮ ክትሓልፍ እውን ኣይደልይን እዩ። ከርእየኩም እየ። ናብ ያሪኮ ክትሓልፍ ኣይደልይን እዩ ፈጺሙ። ከምኡ ኢልዎ ንኤልሳዕ፣ ያሪኮ ተላኢኸ ኣለኹ ብኣ ጽናሕ ኢልዎ። ፈጺመ ኣይሓድገካን እየ ኢልዎ። እግዚኣብሔር ይባረኽ። ቀባጽ፣ ጨካን፣ ናይ ውሳኔ ሰብ፣ ነቲ ዝረኣዮ ከይረኸቦ፣ ነቲ ዝተጸውዓሉ ጽውዓ ከይበጽሖ ንድሕሪት ደይጥምት፣ ቀቢጹ ዝመጸ። ኣሜን፣ ኣሜን፣ ኣሜን። ዋላ እቲ ማጻጽኡ እውን ንሱ እዩ ነይሩ። ክመጽእ ከሎ ኣብዑሩ ሓሪዱ፣ ነገራቱ ኩሉ ጉሒፉ ደርብዩ ዝመጸ እዩ። እግዚኣብሔር ይባረኽ። ሕጂ ይምለስን እየ ንድሕሪት ኢሉ። ያሪኮ ማለት ድማ ኣፍ ደገ ተስፋኻ እዩ። እግዚኣብሔር ይባረኽ። ኣፍ ደገ ተስፋኻ ትበጽሓሉ፣ ምስ ጸላኢ ፊት ንፊት ትረኣኣየሉ። ንጉዓት ክትርኢ ኢኻ፣ ደቂ ዓናቅ ክትርኢ ኢኻ፣ ዝተዓርዳ ዓበይቲ ከተማታት ክትርኢ ኢኻ። ብድሕሪኡ ግን ኣሎ እቲ ተስፋ። ኣሜን። ስለዚ ኣብ ያሪኮ እንተ ደኣ በጺሕካ፣ ሃጂምካ ክትወርስ ኢኻ። ምኽንያቱ ኣብ ቤትኤል ሓይሊ መሊእኻ ኣለኻ። ኣብ ቤትኤል ስልጣን ተለማሚድካ ኣለኻ። ኣብ ቤትኤል ቅብኣት ተገሊጹ ኣሎ። ስለዚ ናብ ያሪኮ ምስ መጻኻ ቀልጢፍካ ክትሃጅም ኣይትጽገምን ኢኻ። እግዚኣብሔር ከምኡ ኢልዎም። እስራኤላውያን መሰምጾም ረኣይዎም ኢልዎም። ቅድሚ ሕጂ ተሳዒሮም ዘይፈልጡ ህዝብታት ንሃለዉ ቅድሜኹም። ዓበይቲ ዝተዓርዳ ከተማታት ድማ ተገቲረን ትርእይወን ኣለኹም። ነገር ግን ኣነ ከም ዝባላዕ ሓዊ ቀቅድሜኹም ክሓልፍ እየ እሞ፣ ክትኣትዉ ኢኹም፣ ክትወርሱ ኢኹም፣ ከተጥፍእዎም ኢኹም ድማ ኢልዎም። እግዚኣብሔር ይባረኽ። ስለዚ ካብ ቤትኤል ናብ ያሪኮ ምስ መጻኻ፣ ኣብ ያሪኮ ንዝጸንሓካ ናይ ጸላኢ ኣሰራርሓ ኣፍሪስካ ተስፋኻ ኢኻ ትወርስ ማለት እዩ። ናብ ያሪኮ ክትሓልፍ ኣይደልየካን እዩ። ወይ እውን እንታይ ይገብር መስለኩም? ናይዚ ዘመን እዚ ጸገም እንታይ ይገብር መስለኩም? ሰይጣን ንቤትኤል ዘሊልካ ናብ ያሪኮ ክትመጽእ ገብረካ። ናይ ኩላትና ጸገም እያ እዚኣ። ቤትኤል ዘሊልካ ትመጽእ እሞ ኣብዚ ቅብኣት እናበልካ ትዛረብ፣ ሓይሊ እናበልካ ትዛረብ፣ ስልጣን ዝረአ ነገር የለን። ስለዚ ብሩኻት፣ ወይ ካብ ጊልጋል ናብ ቤትኤል ክንሰግር ኢና፣ ወይ ድማ ቤትኤል ሓዲግና ናብ ያሪኮ ዝመጻና ናብ ቤትኤል ክንምለስ ኢና። ኣሜን ዶ ይኹነልና? ኣሜን ዶ ይኹነልና? እቲ ንደልዮ መንፈሳዊ ክብሪ ኩሉ ኣብ ቤትኤል እዩ ዝርከብ ኣሕዋተይ። እግዚኣብሔር ይባረኽ። ካብ ያሪኮ ድማ ናብ ዮርዳኖስ ክኸይድ ከሎ ኣብኣ ጽናሕ ኢልዎ። ኣብዚኣ በጺሐስ ኣይምለስን እየ ኢልዎ ኤልሳዕ። ክሳዕ ዮርዳኖስ ምሳኻ ክበጽሕ ኢልዎ። ፍጹም ደይሓድገካ እግዚኣብሔር ህያው ኢሉ። ሕጂ ናብ ዮርዳኖስ ክትሓልፍ ኣይደልየካን እዩ። ምኽንያቱ ዮርዳኖስ ምስ በጻሕካ ዝኸውን ክልተ ነገር ኣሎ። እታ ቀዳመይቲ ክዛረበላ እየ፣ እታ ካልኣይቲ ከዓ ከስዕባ እየ። እታ ቀዳመይቲ እንታይ እያ ክብል፣ ናብ ያሪኮ መጺኻ ተስፋታትካ ምስ ተፈጸመ፣ ብቅብኣት ምስ ተገለጽካ፣ ብሓይሊ ምስ ተገለጽካ፣ እግዚኣብሔር ይባረኽ። ዋላ እውን ከበድቲ ነገር ይሃሉ ኣብ ቅድሜኻ ምስ ሰዓርካዮ፣ እግዚኣብሔር ይመስገን። እዚኣ ብሓሊፈያ ነይረ። ኣብ ቤትኤል ኣረኣእያኻ እንታይ ይኸውን እዩ? ይቕየር እዩ። ኣጠማምታኻ ኣብ ቤትኤል ይቕየር እዩ። ኣብ ርእስኻ ካልእ የዒንቲ ተውፅእ ኢኻ። የዒንቲ ልቦናኻ እንታይ ይኸውን እዩ? ይበርህ እዩ። ስለዚ የዒንትኻ ስለ ዝቕየር፣ ኣረኣእያኻ ስለ ዝቕየር፣ ንጸላእትኻ እንታይ ኢኻ ትገብሮም? ኣናኢስካ ኢኻ ትሪኦም። ነቲ ውሽጥኻ ዘሎ ነገር ከ ኣዕቢኻ ኢኻ ትሪኦም። እግዚኣብሔር ይባረኽ። ናብ ያሪኮ ምስ መጹ ሲ ክልተ ነገራት እዩ ኮይኑ። ክልቲኦም ብሓደ ዓይኒ እዮም ጠሚቶሞም ንጸላእቶም። ኣረኣእያ ግን ተፈላልዩ። ኣረኣእያ እንታይ ኮይኑ? ተፈላልዩ። እቶም ሓደ እንታይ ኢሎም? እዚኣቶም መንዓና እንጀራና እዮም ኢሎም። እግዚኣብሔር ይባረኽ። ኣሜን። ካብ ቤትኤል እንድሕር ተበጊስካ ነገር ኩሉ ንዓኻ እንታይ እዩ? እንጀራ እዩ። ቤትኤል ዘሊልካ ናብ ያሪኮ እንድሕር መጺኻ ግን፣ ጸገም እዩ ኣሕዋተይ፣ ብጣዕሚ ጸገም እዩ። ኣረኣእዮም ተቐይሮም፣ ኣይተዓምጹ፣ እግዚኣብሔር ምሳና እዩ፣ ንኽእላ ኢና፣ ክንወርስ ኢና፣ እንጀራና እዮም፣ ከነጥፍኦም ኢና። እግዚኣብሔር ይባረኽ። ኣሜን። ብኢየሱስ ክርስቶስ ስም ብቤትኤል ኣቢሉ የዒንትኻ ይቀየር፣ ኣረኣእያና ይቀየር ኣሕዋተይ። እቶም ኣንበጣ ኢና ዝበሉ ድማ ኣንበጣ ኮይኖም ተሪፎም። ተዘክሩ፣ ኣብቲ ናይ ዓርቢ ይብሎም ነይረ ዝሓለፈ እዋን፣ ዳዊት፣ እስራኤላውያን፣ ሳኦል ንጎልያድ ሲ ብሓንቲ ዓይኒ እዮም ጠሚቶም። ብሓንቲ ዓይኒ ጠሚቶሞ። ግጅፉ ይርእይዎ ኣለዉ፣ ዕብየቱ ይርእይዎ ኣለዉ፣ ኣጽዋራቱ ይርእይዎ ኣለዉ። ኣረኣእዮም ግን ተፈላለዩ። ኣረኣእያ ሳኦልን እስራኤላውያንን ዳዊትን በበይኑ እዩ ነይሩ። ምኽንያቱ ዳዊት ኣብ በረኻ ዝተለማመዶ ነገር ኣለዎ። ኣሜን። ኣብ በረኻ ተለማሚዱ እዩ። ኣብ ቤትኤል ተሰሪሑ እዩ ዳዊት። ኣሜን በሉኒ። እንታይ ኢኻ ትገብር ዘለኻ ኢሎሞ ንዳዊት። ዋ፣ እዚ ደኣ ንዓይ ደኣ እንጀራ ኢልዎም። ምኽንያቱ ክንዲ ገለ ዝኸውን ሲ፣ ዋ፣ ደርቢኻ ድዩ ዝሰሓት እዚ ኢልዎም። እግዚኣብሔር ይባረኽ። ኣሜን። ደቂቕ ነይሩ እንተ ዝኸውን መሸገረኒ፣ ምኽንያቱ ኣነ ብእምኒ እየ ዝዋጋእ ኢልዎም። ኣሜን፣ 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 ኣሜን። ብእምኒ እየ ዝዋጋእ፣ እምኒ እየ ዝድርብየሉ፣ ነዚ ካልእ ኣይኮነን። ደቂቕ ነይሩ እንተ ዝኸውን መሸገረኒ፣ ግን ግዝፉ ንዓይ፣ ክብሪ ሃብዎ ንጎይታ ኣሕዋተይ። ሃሌሉያ። ኣይስሕቶን እየ ኢልዎም። እግዚኣብሔር ይባረኽ። ኣንሂልዎ ድማ። ስለዚ ኣረኣእያና ክቕየር ኣብ ቤትኤል ክንስራሕ ኣለና ማለት እዩ። እግዚኣብሔር ይመስገን። ደሓር ረእዩ ምስ ተዘመረልካ ሽዑ ሳኦል ሽሕ ዳዊት እልፉ ተባሂሉ ምስ ተዘመረልካ ጸገም ኣሎ። ሽዑ ናብ ዮርዳኖስ ክትሰግር እንተዘይክኢልካ፣ ሽዑ ክትወርድ እንድሕር ዘይክኢልካ ጸገም ኣሎ። ጳውሎስ እንታይ ድኢሉ? ኩሉ መሰስለጥኩምሲ ደው መታን ክትብሉ። ምስ ቀናዓካ ፈተና ኣሎ፣ ምስ ሰለጠካ ፈተና ኣሎ፣ ብጸጋ ምስ ተገለጽካ ፈተና ኣሎ፣ ብቅብኣት ምስ ተገለጽካ ፈተና ኣሎ፣ ብሓይሊ ምስ ተገለጽካ ፈተና ኣሎ። ከውድቐካ ዝመጽእ ፈተና መን እዩ ንሱ? መልሱለይ እባ። ትዕቢት፣ ትዕቢት፣ ትዕቢት። ስለዚ ብትዕቢት ከይትወድቕ መንገድኻ ከይወዳእኻ ናበይ ክትሰግር ኣለካ? ናብ ዮርዳኖስ። ኣሜን። ክትወርድ ኣለካ። ሃሌሉያ። እቲ ክገብሮ ዝግብኣኒ ዝገበርኩ ዘይጠቅም ባርያ ኣምላኽ እየ ክሳዕ ትብል ናብ ዮርዳኖስ እንታይ ክትከውን ኣለካ? ክትወርድ ኣለካ። That's why ካብ ያሪኮ ናብ ዮርዳኖስ ምስጋር ዘድልየና። እግዚኣብሔር ይባረኽ። ራእይ ዮሃንስ ከምኡ እዩ። ኣኽሊላቶም ኣምፂኦም ሲ ኣብቲ እግሩ እንታይ ገበርዎ? ክብሪ ንጎይታ የሱስ ይኹን። እታ ካልኣይቲ ጥቕሚ ናይ ናብ ዮርዳኖስ ምስጋር ድማ ትሕትና እያ። ስለዚ ናበይ በፂሐ ኣለኹ ሕጂ? ናብ ራብዓይ በፂሐ ኣለኹ። ትሕትና። ትሕትና ኣምላኽ ንዕቡያት እንታይ ይገብሮም እዩ? ንትሑታት ግና ጸጋ። ስለዚ ነቲ ዝዓብየካ እንታይ ግበሮ ኢሉ ጴጥሮስ? ተገዛእዮ ኢሉ። ኣብታ ጽንዕቲ ኢድ ኣምላኽ ድማ ትሕት ኢልኩም እንታይ ግበሩ? ተመላለሱ ኢሉ። እግዚኣብሔር ይመስገን። ኣምላኽ ንዕቡያት ይመዓቶም፣ ንትሑታት ግና። ርኢኹም፣ ኤልሳዕ ትሑት እዩ ነይሩ ኣሕዋተይ። ኣብ ቅድሚ ኣምላኽ ብትሕትና እዩ ዝመላለስ ነይሩ። ኣብ ቅድሚ ሓዉ ድማ ብትሕትና እዩ ዝመላለስ ነይሩ። ኣብ ቅድሚ ኣሕዋትናን ኣብ ቅድሚ ኣምላኽን ብትሕትና ክንመላለስ ከለና ጸጋና ይግለጽ፣ ቅብኣትና ይወፅእ፣ ሓይልና ይግለጽ። እግዚኣብሔር ይባረኽ። ኣሜን። ኢዱ የንጠብጥበሉ ነይሩ። ማይ የንጠብጥብ ከም ዝነበረ ቃል ኣምላኽ ነጊርና ኣሎ። ኣብ ዝኣተዋ እናኣተወ ንኤልያስ እንታይ ገብሮ ነይሩ? የገልግሎ ነይሩ። ሽዑ ዮርዳኖስ ምስ በጽሑ፣ እዋ፣ ስማዕ ኢልዎ። ዋላ ካልኦት እውን ኣትሪፎሞ እንድዮም፣ ከትርፍዎ ፈቲኖም እንድዮም ካብ ቅብኣቱ ንኤልሳዕ፣ ዋላ እቶም ነቢያት። እንታይ ኢኻ ትገብር ዘለኻ? ኣብ ዘለኻዮ ደይ ትጸንሕ ኢሎሞ እዮም። ኣብ ዘለኻዮ ደይ ትጸንሕ። ሎሚ እኮ ጎይታኻ ካባኻ እንታይ ክኸውን እዩ? ክውሰድ እዩ። ፈሊጠ ኣለኹ ግን ኣይጸንሕን ኢልዎም። እግዚኣብሔር ይባረኽ። ሰይጣን ይኹን ዋላ ኣሕዋትካ ይኹን ብዝተፈላለየ መንገዲ ገይሩ ኣብኣ ጽናሕ ንዝብለካ ናይ ጸልማት ኣሰራርሓ መልስኻ እንታይ ክኸውን ኣለዎ? ኖ። ኣሜን። ኖ ኢልዎም። እግዚኣብሔር ይባረኽ። እቲ ታሪክ ትፈልጥዎ ኢኹም። እሞ ሕጂ ከይከድኩ ከለኹ ካባኻሲ እንታይ ክገብረልካ ትደሊ ኢልዎ። ኣባኻ ዘሎ ዕፅፊ ይከኣል ዲ? ይከኣል ዲ? እዋ፣ ኤልያስ ግን ኣይከኣልን ኢሉ። ዘሸግር ነገር ለሚንካ እዚ ኣይከኣልን ኢልዎ። ምኽንያቱ ኣነ እኳ ደይብለይ፣ ትዕፅፊ ትብሎ ዘለኻሲ ንዓይ እውን የብለይን፣ ኣይተለማመድክዎን፣ ኣይተመኮርክዎን፣ ኣይጠዓምክዎን። ኢምፓክት ክገብረካ እንድሕር ኮይነ እውን እታ ዘላትኒ እየ ክገብረካ ዝኽእል። ዘሸግር ነገር ለሚንካ ኣለኻ። ነገር ግን ኢልዎ፣ ክውሰድ ከለኹ እንተ ደኣ ርኢኻኒ፣ የዒንትኻ ተኸፊቱ፣ መንፈሳዊ ዓለም ተኸፊቱ እንተ ደኣ ርኢኻዮ ክኾነልካ ኢልዎ። እግዚኣብሔር ይባረኽ። ኣሜን። ካብቲ ምንጪ እዩ ክመጽእ ዝኽእል እዚ ንዓኻ። ብሩኻት፣ ትሕትና ሰማያትካ ዝኸፍት መፍትሒ እዩ። ትሕትና እስኪ በሉ። መንፈሳዊ ዓለም ከይዕጸወካ ሰማያትካ ዝኸፍት መፍትሕ። ኣሜን። ዜና መዋእል ከምኡ ኢልና፣ ኣነ ንሰማይ እንተዓጸኽዎ ዝናብ ከየዘንብ፣ እቲ ብስመይ ዝተሰመየ ህዝቢ ግን ትሕት እንተበለ ሰማይ እንታይ ክኸውን እዩ? ክኽፈት እዩ፣ ዝናብ ክመጽእ ኢሉ። እግዚኣብሔር ይባረኽ። ኣሜን ዶ? ትሕትና ሰማያትካ ይኽፈት። ኦኬ ኢልዎ፣ ብትሕትና ስለ ዝነበረ። ክውሰድ ከሎ ርእይዎ፣ እግዚኣብሔር ይባረኽ። ሰረገላ ርኢ ኣለኹ፣ ኣፍራስ ርኢ ኣለኹ ኢሉ፣ እግዚኣብሔር ይመስገን። ኣሜን። እቲ ቅብኣት ድማ መጺኡ። ስለዚ ብቅብኣት ከም ዝተገለጸ ንሱ ባዕሉ ፈሊጡ፣ እቶም ነቢያት ድማ መስኪሮም። ኣብቲ መንጽር ያሪኮ ዝነበሩ ነቢያት ኩሎም እንታይ ኢሎም? ዋው፣ ኣብ ኤልያስ ዝነበረ መንፈስ ኣብኡ ሓዲሩ ኣሎ እዩ። እግዚኣብሔር ይባረኽ። ስለዚ ትሕትና የድልየና ኣሎ ማለት እዩ። ትሕት ኢልና ንሓድሕድና ክንገዛዛእ፣ ትሕት ኢልና ኣብ ቅድሚ ኣምላኽ ክንመላለስ የድልየና። ምሳሌ 18 ፍቕዲ 12 ድያ? እዚኣ ኣውፂና ክንውድእ ኢና። ክንደይ ኣሎ ሰዓተይ ፓስተር? ኦኬ፣ እዚኣ ኢለ ክውድእ እየ። ምሳሌ 18 ፍቕዲ 12። ከመይ ገይረ ከም ዝዓርያ ኣይፈልጥን። ኣብኢታት ጸገማት ኣለሃኒ፣ ግን የሱስ ክርስቶስ ጎይታ እዩ። ኣሜን ኣሜን። ወይ ኣነ ከዕርያ እየ ወይ ነገር ክዕረ እዩ። የሱስ ክርስቶስ ጎይታ እዩ። ኣሜን ዶ? ኦኬ፣ 18:12 ምሳሌ። ኦኬ፣ ልቢ ሰብ ቅድሚ ውድቀት ልዕል ይብል፣ ትሕትና ከዓ ንክብረት ትቕድማ። ሕጂ ንውድቀት እንታይ እዩ ዝቕድም? ትዕቢት። ንክብሪ ኸ? ትሕትና። ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ፣ ካብ ቅብኣት ናብ ቅብኣት ክትሰግር እሞ ብኡ ክትግለጽ ቅድም ትሕትና ክመጽእ ኣለዎ። ኣምላኽ ተማዒትካ ናብ ተብሎ ነገር የለን። እንተ ደኣ ተማዒትካ ተወዲኣ እታ ጉዳይ። ትሕት እንድሕር ኢልካ ግን ክብሪ ኣሎ። እግዚኣብሔር ይባረኽ። ከምኡ ኢልና እቲ ቃል፣ ካብ ኩሎም ኣህዛባት ፈልየ ኣኽበርኩኻ ኢሉ። ፈልየ እንታይ ገበርኩኻ? ኣኽበርኩኻ። ናይ ኣህዛብ ሃብቲ ድማ ኣውረስኩኻ ኢሉ። እግዚኣብሔር ይባረኽ። ብዛዕባ ምድራዊ ክብሪ ኣይኮነን ዝዛረብ፣ ብዛዕባ መንፈሳዊ ክብሪ እዩ ዝዛረብ። እስኪ ተሲእና እናጸለና፣ እግዚኣብሔር ይባረኽ። ትግሃትን ትሕትናን ተማሂርና ኣለና። እግዚኣብሔር ይመስገን። ሓደ ነገር እምበኣር ክትውስኑ ደሊ ኣለኹ ሕጂ ሎማዓንቲ። እግዚኣብሔር ይመስገን። ኣብ ጊልጋል ጽናሕ ዝብለና ገለ 2 ደቂቕ ዕድል ሃበኒ፣ በዚኣ ክትጽሊ ፓስተረይ። ኣብ ጊልጋል ጽናሕ ዝብለና፣ ናብ ቤትኤል ከይንሰግር ዝጻብኣና ሓይሊ ናይ ጸልማት ረጊጽናዮ ክንሓልፍ ክንውስን ወሰንቲ ክንከውን ኣሕዋተይ። ዓርቢ ዓርቢ ጥራይ ናብ ጸሎት ንመጽእ ዘይኮነሲ፣ መዓልታዊ ኣብ ገዛና ናይ ጸሎት መሰዊኢና ዝተሓደሰ ክኸውን። ኣሜን። ኣብ ዓርቢ ጥራይ ዘይንጽሊ፣ ኣብ ሰንበት መጺና ጥራይ ቃል ኣምላኽ ዘይንካፈል፣ ኣምላኽ መሰዊኢታትና ክሕድሶ ሎማዓንቲ። እስኪ ንወስን። ዘሸግረካ ነገር እንዳምጻኻዮ ወስኑ ኣሕዋተይ። ውሳኔ የድልየና ኣሎ። ክብሪ ኣምላኽ ኣብ ማእኸልና ክግለጽ፣ በቲ ኣምላኽ ዝጸውዓና ጻውዒት ድማ ንሕና ክንግለጽ። እግዚኣብሔር ይባረኽ። ብጸጋ ክንግለጽ። ኣሜን። ኢድ ኣምላኽ ኣብ ማእኸልና ክትግለጽ ናይ ኩላትና ስራሕ የድሊ ኣሎ ኣሕዋተይ። መሰዊኢታትና ክሕደስ እስኪ ንጸሊ። ብኢየሱስ ክርስቶስ ስም ይተሓደስ እንዳበልኩም እስኪ ጸሊ። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና። ብቓልካ ተዛሪብካና ስለ ዘለኻ ስምካ ንዘላለም ይባረኽ። ሕጂ ድማ እግዚኣብሔር ምስ ቃልካ ክንሰማማዕ ልብና ምስናይ ኣእዳውና ናባኻ ኣልዒልና ኣለና። ሰማዕቲ ጥራሕ ደይኮነ እግዚኣብሔር፣ ገበርቲ ቃል መታን ክንከውን። ሎሚ እግዚኣብሔር ጎይታ ሰራዊት ኣቦ፣ ኣብ ጊልጋል ክንጸንሕ ዝገብረና ኩሉ ናይ ጸልማት ሓይሊ ብጎይታ ብኢየሱስ ክርስቶስ ስም ካባና ይውደቕ። ብጎይታ ብኢየሱስ ክርስቶስ ስም ካባና ይውደቕ። ብኢየሱስ ክርስቶስ ስም ክወድቕ ንጽሊ ኣሎና። እግዚኣብሔር ኣቦ፣ ዝጸቕጠና ዘበለ፣ ዘባዕዝዘና ዘበለ እግዚኣብሔር፣ ዝሕዘና ዘበለ እግዚኣብሔር፣ ኣብ ያሪኮ ኮፍ ክንብል ዝገብረና፣ I mean፣ ኣብ ጊልጋል ኮፍ ክንብል ዝገብረና፣ ካብ ጊልጋል ከይንትስእ ዝዓግተና፣ ናብ ቤትኤል ከይንሓልፍ ዝገብረና ኩሉ እግዚኣብሔር፣ ኣብዛ ሰዓት እዚኣ ረጊጽናዮ ክንሓልፍ፣ ክንውስን ክንክእል ጸጋኻ ከተብዝሓልና ንጽሊ ኣሎና። ዘላለማዊ ቅዱስ እግዚኣብሔር ኣቦ፣ ከምቲ ጴርጤሌሞስ የሱስ ክርስቶስ ክሓልፍ ከሎ፣ "ወዲ ዳዊት መሓረኒ፣ ወዲ ዳዊት ኣሕውየኒ፣ ወዲ ዳዊት ተረኸበለይ" ኢሉ ምስ ጨደረ፣ ስቅ ክብል ብዙሓት ዝገንሕዎ፣ ከይንጽሊ ስቅ ክንብል ዝገብረና፣ ከይንዝምር ስቅ ክንብል ዝገብረና፣ ከይንምስክር ስቅ ክንብል ዝገብረና፣ ራፓካዲያ ላራዳራማንዶ ስቅ ክንብል ዝገብረና መንፈስ ብኢየሱስ ክርስቶስ ስም ይገልበጥ። ብጎይታ ብኢየሱስ ክርስቶስ ስም ይውደቕ። እግዚኣብሔር ብስልጣን እጽሊ ኣለኹ ሎማዓንቲ። ከይንጽሊ ስቕ ዘብለና፣ ከይንዝምር ስቕ ዘብለና፣ ከይንዓይ ስቕ ዘብለና፣ ስቕ ክንብል ዝገብረና፣ ዘባዕዝዘና፣ ኣብ ጊልጋል ስቕ ኢልካ ተቐመጥ ዝብለና ከሎ ናይ ጸልማት ሓይሊ ብሽም የሱስ ካብ ህዝቢ ኣምላኽ ይለዓል። ብጎይታ ብኢየሱስ ክርስቶስ ስም ይለዓል። ህዝብኻ ግና ናብ ቤትኤል ምስጋር ይኹነሉ። እግዚኣብሔር ኣቦ፣ ብቓልካ መጺኻ ኣለኻ፣ ነመስግነካ ኣሎና። ክብሪ ኩሉ ንኣኻ ይኹን ብኢየሱስ ክርስቶስ ቅቡእ ሽም። ኣሜን።